ጠቕላላ ሓለቓ ስታፍ ሚኒስትሪ ምክልኻል ጀነራል ፊሊጶስ ወልደ ዮሃንስ ትማሊ ንመበል 31 ዙርያ ሃገራዊ ኣገልግሎት ኣብ ዝገበሮ ሰሚናር፣ ምርግጋጽ ውሑስ ቀጻልነት ሃገር ኣብ ህላወን ኣበርክቶን ንቑሕ መንእሰይ ከም ዝምርኮስ ገሊጹ። ወኪል ኤሪና ሙሴ ኪዳነን ዝለኣኾ ጸብጻብ ገብረ መስቀል ገብረ እግዚኣብሔር ከቕርቦ እዩ። ምርግጋጽ ውሑስ ቀጻልነት ሃገርን ህዝብን ኣብ ንጹር ራእይ ዘለዎን ሓድነት ዝሕላገቱን ንቑሑን ስልጡንን ኣተሓሳስባ ዝውንን ብቑዕ ፍልጠት ዝዓጠቐን ወራሲ ሕድሪ መንእሰይ ከም ዝምርኮስ ጠቕላሊ ሓለቓ ስታፍ ሚኒስትሪ ምክልኻል ጀነራል ፊሊጶስ ወልደ ዮሃንስ ገሊጹ። ብ1 ጥቅምቲ ንኣባላት መበል 31 ዙርያ ሃገራዊ ኣገልግሎት ኣብ ዝገበሮ ሰሚናር ጀነራል ፊሊጶስ ታሪኽ ኣመዓባብላ ሃገራትን ሓበራዊ ተመክሮ ኣህዛብን ብዝርዝር ድሕሪ ምብራህ፣ ኤርትራ ውጽኢት ናይ ዘበናትን ተተካእቲ ወለዶታትን ቃልስን ታሪኽን ምዃና ብምጥቃስ፣ ብዋጋ ብሉጻት ዜጋታት ዝተረኽበት ናጽነት ንምዕቃብን ልኡላውነታ ንምውሓስን ንኹሉ ክመጽእ ዝኽእል እደታት ብንቕሓት ዝምክት ብናይ ሓባር ኣተሓሳስባ ዝምእዘን ዜጋ ወሳኒ ከም ዝኾነ ኣስሚሩሉ። ኣካላዊ ትሕተ ቅርጺ መሰረታዊ ረቋሒ ንምህናጽ ሓያል ሃገራዊ ቁጠባ፣ ፖለቲካዊ ትሕተ ቅርጺ ድማ እምነ ኩርናዕ ህንጸት ብቑዕ ሃገራዊ መንግስትን ትካላቱን፣ ሃገራዊ ሕግታትን ምሕደራን ከምኡውን መስርሕ ምህናጽ ሃገራዊ መንነት እዩ ዝበለ ጀነራል ፊሊጶስ፣ ምህናጽ ሃገራዊ መንነት ነፍሲ ወከፍ ወለዶ ተርኡ ክጻወተሉ ዝግባእ ጉዳይ ምዃኑ ኣረዲኡ። ተራ መንእሰያት ኣብ ልምዓትን መኸተን ኣብ ሕቶ ዝኣቱ ከም ዘይኮነ፣ ኣድማዒ ኣበርክቶ ክህልዎ ግና ድኻማት ክእለዩ፣ ብልጫታት ክዕቀቡ፣ ዕድላት ክምዝመዙ፣ ስግኣታት ድማ ብንቕሓት ክምከቱ ከም ዝግባእ ዝገለጸ ጀነራል ፊሊጶስ፣ ምሕያል ውዳበ መንእሰያት፣ ምሕያል ህዝባዊ ግንባር፣ ምሕያል ህዝባዊ ግንባር ከኣ ምሕያል ሃገርን ምውሓስ ብሩህ መጻእን ካብ ኮነ፣ ንቕሓትን ውዳበን መንእሰያት ብምሕያል ባህግን ራእን ህዝቢ ምግሃድ መድረኻዊ ሓላፍነት ነፍሲ ወከፍ ዜጋ ምዃኑ ኣገንዚቡ። ኣብ መወዳእታ ጀነራል ፊሊጶስ፣ ኤርትራ ህዝባ ብሓበን ዝነብረላ ናጻን ልኡላዊትን ሃገር ክትከውን ዝኸኣለት ሳላ ንረብሓ ህዝቡ ኩሉ ዓይነታት መስዋእቲ ክኸፍል ቅሩብ ዝኾነን ሕድሪ ሰማእታቱ ብግብሪ ዝምልስን መንእሰይ ምዃኑ ብምጥቃስ፣ ጉዕዞ ምኽባር ልኡላውነትን ምርግጋጽ ቁጠባዊ ሓርነትን መስርሕ ምዃኑ ብምግንዛብ፣ ወለዶታት ከም ባህሊ ክወርስዎ ከም ዝግባእ ብዝርዝር ኣብሪሁ። በብእዋኑ ዝውደብ ኣስተምህሮታትን ሰሚናራትን ኣብ ምድራዕ ፍልጠቶምን ንቕሓቶምን ዓብዪ ኣበርክቶ ከም ዘለዎ ዝጠቐሱ ተምሃሮ፣ ኣብ ሳዋ ጥራይ ዘይኮነ፣ እንተላይ ኣብ ኣብያተ ትምህርቲ ካልኣይ ደረጃን ኮሌጃትን ብዕቱብ ክስርሓሉ ተላብዮም። ብኻልእ ወገን ድማ፣ ኣብ ምምእዛንን ምእላይን መንእሰያት ተምሃሮ ንዝነጥፉ ሓለፍቲ ማእከል ትምህርትን ስልጠናን ሳዋ ኣብ ስርሖም ዝሕግዞም ኣስተምህሮ ተዋሂቡ። እቲ ብሃገራዊ ማሕበር መንእሰያትን ተምሃሮን ኤርትራ ዝተወደበ ሞያዊ ኣስተምህሮ፣ ኣብ ሃገራዊ ቻርተር፣ መሰረታዊ ኣምራት ምሕደራ፣ ስነ ሕብረተሰብ፣ ፖለቲካዊ ባህሊ፣ ምሕደራ ሰብኣዊ፣ ንዋታውን ገንዘባውን ጸጋታት፣ ኣገዳስነት ግዜ ኣብ ውሳነታት፣ ተራን ኣገዳስነትን ሕጊ ኣብ ሕብረተሰብ፣ መሰላትን ግቡኣትን፣ ከምኡውን ኣብ ቴክኖሎጂ መራኸቢታት ብዙሃንን ጽልውኡን ዘተኮረ ኮይኑ፣ ኣካል ናይቲ ጽፈትን ብቕዓትን ምሕደራ ንምድራዕ ዝሰላሰል መደባት እዩ። ኣብቲ ኣጋጣሚ ቃል ዘስምዐ ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ፣ መንእሰይ መተካእታ ዝሓለፉን መላግቦ መጻእቲ ወለዶታትን እዩ ድሕሪ ምባል፣ ብቑዕ ፍልጠት ዝዓጠቑን ብክብርታት ሕብረተሰቦም ዝተመልመሉን ተካእቲ ምኹስኳስ ንሓደ ወገን ዝግደፍ ከም ዘይኮነ ብምሕባር፣ ወለዲ፣ ሃገራውያን ማሕበራትን ኣካላት መንግስትን ብውህደት ክሰርሓሉ ዜግነታዊ ግዴትአን ከም ዝኾነ ኣስሚሩሉ። ኣብቲ ኣስተምህሮ ዝተሳተፉ ኣብ ዝሃብዎ ርእይቶ፣ ንኣገዳስነት ናይቲ ስልጠና ብምጥቃስ፣ ተመሳሳሊ ስልጠናታት ክቕጽልን ንዕኡ ዝድርዕ ጽሑፋት ክቕረብን ተላብዮም። ሚኒስትሪ ጥዕና ከም ኣካል ናይቲ ተመሓላለፍቲ ሕማማት ንምቁጽጻር ከካይዶ ዝጸንሐ ጻዕርታት፣ ብኤድስ ዝስዕብ ሞት ንምውጋድ ከተግብሮ ዝጸንሐ መደባት ኣተባባዒ ውጽኢት ይርከቦ ከም ዘሎ እዩ ዝግለጽ። ጋዜጠኛ ሸዊት ገብረ ብርሃን ተወሳኺ ጸብጻብ ኣለዋ። ሚኒስትሪ ጥዕና ብሕማም ኤድስ ዝስዕብ ሞት ክሳብ 2020 ምሉእ ብምሉእ ንምውጋድ ንዝብል ብውድብ ጥዕና ዓለም ዝተቐመጠ ዕላማ ክውን ንምግባር ብዕቱብ ይሰራሕ ከም ዘሎ ገሊጹ። ኩሉ ሰብ ኩነታት ተፈሊጡ እቶም ዘለዎም 90 ሚእታዊት ካብኣቶም መድሃኒቶም ተጀሚሮም፣ 90 ሚእታዊት ካብቶም ዝጀመሩ ከዓኒ እቲ ናይ ቫይረስ ቁጽሪ ኣዝዩ ይጎድል፣ ኣብ ክረአ ዘይበጽሐሉ ደረጃ። ኣብ ውሽጢ 6 ወርሒ ከምኡ ክበጽሕ ይኽእል እዩ፣ ብግቡእ ተወሲዶሞ። ሕጂ ኣብ ክረኣየሉ ደይክእል ኣብ ደሙ ደረጃ እንድሕር በጺሑ፣ እቲ ሰብ ጥዑይ ኮይኑ እዩ ህይወቱ ዝመርሕ። ዋላ ሓንቲ ምልክት ሕማም ኣይህልዎን እዩ። ከመሓላልፎ ደሎ ዕድል ከኣ ኣዝዩ እዩ ዝጸብብ፣ ኣየመሓላልፎን እዩ። ሕጂ ተደራሪቡ እዩ ዝኸይድ። እቲ ምትሕልላፍ ክጎድል እዩ፣ እቲ ሰብ ከኣ ህይወቱ ብግቡእ ክመርሕ እዩ ማለት እዩ። ሕጂ ኤድስ ዝበሃል እውን ኣይክህሉን እዩ። ቅድም ኤድስ ዝበሃል ነይሩ እምበር፣ እቶም HIV ዝተለኽፉ መድሃኒቶም እንዳወሰዱ ኤድስ ከይማዕበሉ ህይወቶም ክመርሑ። ስለዚ ኤድስ ዝበሃል ተዘይሃልዩ ከኣ ሞት ብኤድስ ከኣ ኣይክህሉን እዩ። ሕጂ ናብኡ ኢና ንሰርሕ ዘለና። ኣብቲ ሚኒስትሪ ሓላፊት ኣሃዱ ምቁጽጻርን ምክልኻልን HIV ኤድስን ካልኦት ብጾታዊ ርክብ ዝመሓላለፉ ሕማማትን ሲስተር ንግስቲ ተስፋሚካኤል ንኤሪና ኣብ ዝሃበቶ ሓበሬታ፣ ኣቐዲሙ 2.4 ሚእታዊት ዝነበረ መጠን ተሰከምቲ ናይቲ ቫይረስ ኣብ መወዳእታ 2015 ብዝተገብረ መጽናዕቲ ናብ 0.85 ሚእታዊት ከም ዝወረደ ክረጋገጽ ከም እተኻእለ ኣብሪሃ። ብዘይካዚ ኣብ መራሕቲ መካይን 6 ሚእታዊት ዝነበረ መጠን መልከፍቲ ናብ ትሕቲ 2 ሚእታዊት፣ ኣብ ኣመንዝራታት 22 ሚእታዊት ዝነበረ ድማ ናብ 8 ሚእታዊት ከም ዝወረደ ዝጠቐሰት ሲስተር ንግስቲ፣ ኣብዚ ዓመት እዚ ተወሳኺ መጽናዕቲ ክካየድ ምዃኑ ኣብሪሃ። ኣብ ፋይቶት፣ ኣብ መራሕቲ ማካይን ካብቲ ሓፈሻዊ ህዝቢ ልዕል ዝበለ እዩ ዘሎ። ዝያዳ ኸኣ ናብኦም ኣተኪርና ንሰርሕ ኣለና። ኣብቲ ሓፈሻ ህዝቢ ናይ ኤርትራ ክንሪኦ ከለና ግን ትሕቲ 1 ሚእታዊት እዩ በጺሑ ዘሎ ማለት እዩ። ጾታዊ ዓመጽ ወይ ገለ ከጋጥም ከሎ እውን መከላኸሊ ንህብ ኢና፣ ናይ HIV ንኸይሕዞም ማለት እዩ። ሕጂ ከምዚ ዓይነት ዘጋጠሞ ሰብ እውን ብስክፍታ ጾታዊ ዓመጽ ኣጋጢምዎም ሰባት ክስቀሉ ስለ ዝኽእሉ፣ ኣብ ትካል ጥዕና ከይዶም እታ መከላኸሊ ክወስድዋ ከኣ ኣገዳሲት እያ። ምክልኻልን ንዝተለኽፉ ብእዋኑ መድሃኒት ከም ዝጅምሩ ምግባርን ካብ ቀንዲ ስትራቴጂ ሚኒስትሪ ጥዕና ከም ዝኾነ ብምግላጽ ድማ፣ ግዳያት ብዝወሃቦም ምኽሪ መናውሒ ዕድመ መድሃኒት ብኣጋ ይጅምሩ ከም ዘለዉ፣ እዚ ድማ ውጽኢት ዝካየድ ዘሎ ጎስጓሳት ከም ዝኾነ ኣነጺራ። ኣገልግሎት ምኽርን ማዕዳን ተነጽሎ ኣብ ምውጋድን ርእሰ ምትእምማን ግዳያት ኣብ ምብራህን ዓቢ ተራ እዩ ዝጻወት ዝበለት ሲስተር ንግስቲ፣ ዓመታዊ ኣስታት 80,000 ዝኾኑ ወለንታውያን ቅድሚ መርዓ መርመራ ከካይዱ እንከለዉ፣ ክንድኦም ዝኣኽላ ነፍሰ ጾራት እውን መርመራ ከም ዘካይዳ ብምሕባር፣ እቲ ቫይረስ ኣብ ደሞም ዝተረኽበ ተቐላጢፎም መናውሒ ዕድመ መድሃኒት ከም ዝጅምሩ ከም ዝግበር፣ ኣብዚ መዳይ እዚ ድማ ማሕበር ብድሆ ዓቢ ተራ ይጻወት ከም ዘሎ ገሊጻ። ብሕልፊ እዘን ኣመንዝራታት ዝኾና ናተን ዓማዊል መን እዮም እንተልካስ ኩሎም እዮም ማለት እዩ። ሰራሕተኛ መንግስቲ ክኾኑ ይኽእሉ፣ መንእሰያት ኣለዉ፣ ነጋዶ ኣለዉ፣ ኩሎም ኣለዉ። ሕጂ እንደገና ንኸይላባዕ ምስአን ጽቡቕ ጥቡቕ ዝምድና ኣለና፣ ጽቡቕ ንሰርሕ። መብዛሕትኦም ኩነታት ናይ መርመራ ናይ HIV ገብራ እየን፣ ይፈልጣ እየን፣ መድሃኒት ይጅምራ እየን። ኮንዶም ብግቡእ ተጠቐማ ኢልና ንምህረን ይጥቀማ እውን። ሲስተር ንግስቲ ኣብ መወዳእታ፣ እቲ ናይ ምክልኻልን ምቁጽጻርን ንጥፈታት ብምትሕብባር ዝምልከተን ኣካላት ብዝሓየለ ክቕጽል ምዃኑ ብምሕባር፣ ቀረብ መናውሒ ዕድመ መድሃኒትን ኮንዶምን ውሑስ ምዃኑ ጠቒሳ፣ ነፍሲ ወከፍ ዜጋ በቲ ተመዝጊቡ ዘሎ ገስጋስ ከይተዛነየ ወትሩ ጥንቃቐ ከዘውትርን ኩነታት ጥዕንኡ ክፈልጥን ተላብያ። ሰባት ምልክት ሕማም ክሳብ ዝሕዞም ኣብ ክንዲ ዝጽባይ፣ ልክዕ ከም ዘላቶም ምስ ፈለጡ ጥዑያት ከለዉ፣ እታ መድሃኒት ቀልጢፎም ይጅምርዋ። ሕጂ ብኸምዚ እቲ ናይቲ ሰብ ተበግሶ ዕድሚኡ ልክዕ ክወስዶ ከም ዘለዎም ክፈልጡ ክኽእሉ ኣለዎም እምበር፣ ብዛዕባ ቀረብ እውን ጸገም የብልናን። ዝምውሉና ኣለዉ፣ ግሎባል ፋንድ ዝበሃሉ፣ እቲ መድሃኒት ኣቕርቦት ኩሉ ግዜ ኣለና። ጥራሕ ንሕና ክንገብሮ ደለና ወይ ህዝቢ ክፈልጦ ዘለዎ ኩነታቱ ክፈልጥ ኣለዎ። ብእዋኑ መድሃኒት ተጀሚሩ ኸዓ ምልክት ናይ ሕማም ዝበሃል እውን ኣይክረኣዮን። ኣብ ምምሕዳር ከባቢ ተራ እምኒ ዝተዋደደ ፕሮጀክት ማይ ንዝጸንሐ ጸገም ብምፍታሕ ርግኣት መነባብሮ ከም ዝፈጠረ ኣካያዲ ስራሕ ንኡስ ዞባ ድዋርባ ኣቶ ተኽለማርያም ገብረየሱስ ሓቢሩ። ኣብ 2007 ፕሮጀክት ማይ ተዋዲዱ እኳ እንተነበረ፣ ቀጻልነቱ ከም ዘይተረጋገጸ ዝጠቐሰ ኣቶ ተኽለማርያም፣ በዚ ሕጂ ተዋዲዱ ዘሎ ፕሮጀክት ግን ኣብ ተራ እምኒ ንነበርቲ መደበር ጥዕናን ቤት ትምህርቲ ማእከላይ ደረጃን 14 ነቑጣታት፣ ኣብ ጒላ ሰለስተ ነቑጣታት፣ ኣብ ታኺታ ድማ ሰለስተ ነቑጣታት ከም እተሃንጻን ዝምስገን ኣገልግሎት ይህባ ከም ዘለዋን ኣረዲኡ። ብዘይካዚ ኣብ ጎቦ ሓሰቦ ተተኺሉ ዘሎ ኣስታት 7,000 ፈልስታት ቡን እውን ካብቲ ፕሮጀክት ይሰቲ ምህላዉ ተፈሊጡ። ነበርቲ ከም መግለጺ ሓጎሶም ነቶም ኣብቲ ስራሕ ዝተዋስኡ ጀጋኑ ልምዓት ናይ ምትብባዕን ምዝንጋዕን መደብ ከም ዘካየዱ ወኪል ኤሪና ሓቢሩ። ንመምህራን ዝወሃብ ሞያዊ ስልጠናታት ኣብ ምብራኽ ውጽኢት ተማሃሮ ኣድማዒ ተራ ይጻወት ከም ዘሎ ኣብ ንኡስ ዞባ ድገ ኣብ ዝተኻየደ ገምጋም ተሓቢሩ። ሓላፊ ጨንፈር ትምህርቲ ኣብቲ ንኡስ ዞባ ኣቶ ዓብደላ ዑመር ኣብ ዘቕረቦ ጸብጻብ፣ ኣብ ዝሓለፈ ዓመት 52 መምህራን ኣብ ኣገባብ ኣመሃህራ ዘተኮረ ስልጠና ከም ዝወሰዱ ጠቒሱ፣ ኣብ ቤት ትምህርቲ ጅሜልን ሃዋሻይትን ተመሳሳሊ ንጥፈታት ንምክያድ መደብ ከም ዘሎ ሓቢሩ። ኣብቲ ኣብ ምሕያል ውፅኢት ትምህርቲ ዘተኮረ ርእሰ መምሃራን፣ ሓለፍቲ ጨንፈር ትምህርቲ፣ ኣመሓደርቲ ከባቢታት፣ ኮሚቴ ኣብያተ ትምህርትን ካልኦትን ዝተሳተፎ ርክብ፣ ዘይምጥርናፍ ዓድታት፣ ምቁራፅ ተምሃሮ፣ ወለዲ ንደቆም ናብ ትምህርቲ ዘይምልኣኽን ዘይምክትታልን ካብ ቀንዲ ጠንቂ ዋሕዲ ተምሃሮ ምዃኖም ተገሊጹ። ኣመሓዳሪ ንኡስ ዞባ ድጋ ኣቶ ህመድ ኤላ ዓሊ ኣብ ዘስምዖ ቃል፣ ገስጋስ ትምህርቲ ንምድንፋዕ ሓያል ተራ ኣካላት መንግስቲ ብሓፈሻ፣ ናይ ኣመሓደርቲ ከባቢታትን ነበርትን ድማ ብፍላይ ወሳኒ ምዃኑ ኣስሚሩሉ። ኣብ ንኡስ ዞባ ድገ ሓንቲ መዋእለ ህጻናት፣ 11 ናይ መባእታን ሽዱሽተ ናይ ማእከላይን ደረጃ ኣብያተ ትምህርቲ፣ ከምኡ እውን 2843 ተምሃሮ ኣለዉ። ኣብ ዝተፈላለያ ሃገራት ዝነብሩ ብመሰንጀር ዝራኸቡ ኤርትራውያን መንእሰያት ንመሰሰኒ ማዕከን ሕድሪ ሰማእታት ዝውዕል 6000 ዩሮ ኣበርኪቶም። ብመሰረት ካብ ኤምባሲ ኤርትራ ኣብ ዘሄግ ሆላንድ ዝበጽሓና ሓበሬታ፣ እቶም ኣብ ፖለቲካዊ፣ ማሕበራውን ባህላውን ኩነታት ሃገሮም ሃናጺ ሓሳባት ዝለዋወጡ መንእሰያት ማዕከን ሕድሪ ሰማእታት ብምስሳን ንስድራ ስዉኣት ንምሕጋዝን ዘውጽእዎ መደብ እዮም ነቲ ገንዘብ ኣዋጺኦሞ። እቶም መንእሰያት ብኣካል እምበር ብመንፈስ ካብ ሃገርናን ህዝብናን ኣይረሓቕናን ብምባል፣ ነቲ ጀሚሮሞ ዘለዉ ንጥፈታት ኣብ መጻኢ ብዝሓየለ ከም ዝቕጽልዎ ኣረጋጊጾም ኣለዉ። ዝኸበርኩም ተዓዘብቲ፣ ድሕሪ እዚ ሓጻር መሰጋገሪት ኣህጉራዊ ዜና ሒዝና ክንቀርብ ኢና። ምሳና ጽንሑ። ብ1 ጥቅምቲ ኣብ ላስ ቬጋስ ሕቡራት መንግስታት ኣሜሪካ ኣብ ዝተኻየደ መጥቃዕቲ ፈኲስ ብረት ብውሕዱ 58 ሰባት ከም ዝተቐትሉን ልዕሊ 500 ከም ዝቖሰሉን ማዕከናት ዜና ኣቃሊሐን። እቲ ኣብ ፌስቲቫል ሙዚቃ ዝተኻየደ መጥቃዕቲ ብሓደ ነባሪ እታ ከተማ ከም እተፈጸመን ካብ መስኮት ኣዕሪፉሉ ዝነበረ ሆቴል ከም ዝፈጸሞን ዝጠቐሱ ጸብጻባት ባዕሉ ነብሱ ከም ዘጥፍአ ሓቢሮም። እቲ ኣብ ኣሜሪካ ካብ ዝተኻየደ መጥቃዕቲ ፈኲስ ብረት ዝዓበየ ሰብኣዊ ክሳራ ዘውረደ ምዃኑ ዝተገልጸ ፍጻሜ ምስ ግብረ ሽበራ ምትእስሳር ከም ዘይብሉ ሰብ መዚ ፖሊስ ከተማ ላስ ቬጋስ ሓቢሮም ኣለዉ። ዝሓለፈ ዓመት ኣብ ኦርላንዶ ኣብ ማእከል ለይታዊ ትልሂት ብዝተኻየደ ተመሳሳሊ መጥቃዕቲ 49 ሰባት ከም እተቐትሉ ይዝከር። ኣብ ኣሜሪካ ምውናን ውልቃዊ ብረት ዝመንቀሊኡ መጥቃዕትታት ፈኲስ ብረት እናዓረገ ይመጽእ ከም ዘሎ ክግለጽ ጸኒሑ። እስራኤል ኣብ ዞባ ማእከላይ ምብራቕ ንውግእ ትተዃቱኽ ከም ዘላ ምንቅስቓስ ሕዝቡላህ ብ1 ጥቅምቲ ከሲሱ። እቲ ሊባኖሳዊ ምንቅስቓስ ኣብ መግለጺኡ፣ እስራኤል ንሃገራት እቲ ዞባ ብኣሉታ ዝትንክፍ ምንቅስቓሳት ተካይድ ከም ዘላ፣ እዚ ድማ ንጸጥታ ናይቲ ዞባ ኣብ ሓደጋ ዘእቱ ምዃኑ ኣነጺሩ። ኢራንን ሶርያን ዝርከበአን ሃገራት ዞባ ማእከላይ ምብራቕ ንእስራኤል ብተመሳሳሊ ክሲ ክወቕስኣ ምጽንሐን ጸብጻባት የመልክቱ። ኣብ 2006 ኣብ መንጎ ምንቅስቓስ ሕዝቡላህን ሰራዊት እስራኤልን ብዝተወልዐ ውግእ ሰብኣውን ንዋታውን ክሳራ ከም ዝወረደ ዝፍለጥ ኮይኑ፣ ክልቲኦም ወገናት ክሳብ ሕጂ ንሓድሕዶም ይወቓቐሱ ምህላዎም ናይ ቀረባ ተዓዘብቲ የረድኡ። ርእሰ ምምሕዳር ካታሎንያ ካብ ስፓኛ ተነጺሉ ናይ ገዛእ ርእሱ መንግስቲ ክምስርት ዝጽውዕ ብ1 ጥቅምቲ ኣብ ዝተኻየደ ረፈረንደም ልዕሊ 90 ሚእታዊት ካብ ኣድመጽቲ ንምንጻል ከም ዝደገፉ ዞባዊ መንግስታዊ ካታሎንያ ብ2 ጥቅምቲ ኣፍሊጡ። ኣፈኛ ናይቲ ርእሰ ምምሕዳር ኣብ ዝሃቦ መግለጺ፣ ኣብቲ ማእከላይ መንግስቲ ስፓኛ ዘይሕጋዊ ምዃኑ ብምግላጽ ዝነጸጎ ረፈረንደም 2 ሚልዮን ካታሎናውያን እወ ንናጽነት ከም ዘድመጹ ኣነጺሩ። ፕረዚደንት ርእሰ ምምሕዳር ካታሎንያ ምስ ማዕከናት ዜና ኣብ ዘካየዶ ብቐጥታ ዝተቓልሐን ቃለ መሕትት፣ ኤውሮጳዊ ሕብረት ንድሌት ሚልዮናት ንምዕምጻጽ ዝተኻየደ ዘይሕጋውን ጎነጽ ዝመልኦን ስጉምቲ ማእከላይ መንግስቲ ስፓኛ ከም ዘይረኣዮ ክኸይድ ኣብ ዘይክእለሉን ንዲሞክራስያዊ ምርጫ ህዝቢ ካታሎንያ ዘኽብረሉን ደረጃ ተበጺሑ ኣሎ ክብል ገሊጹ። ቀዳማይ ሚኒስተር ስፓኛ ማርያኖ ራኮይ ኣብ ዘውጽኦ መግለጺ ድማ፣ እቲ ረፈረንደም ከም እተኣገደን ኣብ ዞባ ካታሎንያ ቅዋም ክሰፍን ከም ዝኸኣልን ሓቢሩ። ሓይልታት ጸጥታ እቲ ረፈረንደም ከይካየድ ኣብ ምክልኻል ልዑል እጃም ከም ዝተጻወቱ ዝገለጸ ቀዳማይ ሚኒስተር ራኮይ፣ እቲ ረፈረንደም ግህሰት ቅዋም ከም ዝኾነን ዕሽሽ ኢልካ ክረአ ከም ዘይብሉን ኣረዲኡ። ቀዳማይ ሚኒስተር ማርያኖ ራኾይ ወሲኹ፣ ቀዳሞት ተሓተትቲ ነቲ ዘይሕጋዊ ስጉምቲ ክትግበር ዘተባብዑን ዝደገፉን ምዃኖም ገሊጹ። ሓንቲ ካብ 17 ርእሰ ምምሕዳራት ስፓኛ ዝኾነት ዞባ ካታሎንያ፣ ኣብ 2014 እውን ተመሳሳሊ ረፈረንደም ኣካይዳ ምንባራ ይዝከር። ኣሜሪካ ንሰሜን ኮርያ ከፊታቶ ዘላ ዕድል ዲፕሎማስያዊ ዘተ ንሓዋሩ ክፉት ኮይኑ ከም ዘይነብር ሚኒስተር ጉዳያት ወጻኢ ኣሜሪካ ብ1 ጥቅምቲ ኣብ ዘውጽኦ መግለጺ ኣጠንቂቓ። ኣፈኛ ሚኒስትሪ ጉዳያት ወጻኢ ኣሜሪካ ኣብ ዝሃበቶ መግለጺ፣ ሃገራ ኒውክለሳዊ መደባት ሰሜን ኮርያ ብዘተ ንምፍታሕ እወታዊ ስጉምትታት ትወስድ ከም ዘላ፣ እንተኾነ ግን እቲ ዲፕሎማስያዊ ጻዕሪ ንሓዋሩ ክቕጽል ከም ዘይኮነን ዳግም ከም ዘይክፈት ተገይሩ ክዕጾ ከም ዝኽእልን ኣተሓሳሲባ። እቲ ሚኒስትሪ ነዚ መግለጺ እዚ ዘውጽእ ዘሎ ነቲ ጸሓፊ ጉዳያት ወጻኢ ኣሜሪካ ሬክስ ቲለርሰን ኒክለሳዊ መደባት ሰሜን ኮርያ ብዲፕሎማስያዊ መንገዲ ንምፍታሕ ብዛዕባ ዘኽእል ኣማራጽታት ንምዝታይ ብ29ን 30ን መስከረም ኣብ ቻይና ዘካየዶ ዘተ ብምጥቃስ እዩ። ፕሬዚደንት ትራምፕ ኣብ ዝሓለፈ ወርሒ መስከረም ኣብ ዝተቓንዐ መበል 72 ኣኼባ ሓፈሻዊ ባይቶ ሕቡራት ሃገራት ኣብ ዘስምዖ መደረ፣ ኣሜሪካ ንሰሜን ኮርያ ብወተሃደራዊ ሓይሊ ክትድምስሳ ከም እትኽእል ምጥንቃቑ ይዝከር። ፕሬዚደንት ትራምፕን መራሒ ሰሜን ኮርያ ኪም ጆንግ ኡንን ኣብ ናይ ቃላት ኲናት ተጸሚዶም ከም ዝርከቡ እውን ይግለጽ። ቱርኪ ድሕሪ ደጊም ናብ ኤውሮጳዊ ሕብረት ናይ ምጽንባር ባህጊ ከም ዘይብላ ፕሬዚደንት ረሲፕ ጠይብ ኤርዶጋን ኣፍሊጡ። ፕሬዚደንት ኤርዶጋን ብ1 ጥቅምቲ ንባይቶ ሃገሩ ብዘስምዖ መደረ፣ ሃገሩ ምስ ኤውሮጳዊ ሕብረት ክትጽንበር ኣድላይነቱ ከም ዘብቅዐ ሓቢሩ። ኤውሮጳዊ ሕብረት ዝኣተዎ መብጻዕታትን ዝኸተመሉ ስምምዓትን ካብ ምትግባር ከም ዝበኾረ ዝገለጸ ፕሬዚደንት ኤርዶጋን፣ ደጊሙ ኣብ ልዕሊ እቲ ሕብረት ወቐስኡ ኣስሚዑ። መንግስቲ ቱርኪ ድሕሪ እቲ ኣብ 2016 ዝተኻየደ ፍሹል ዕልዋ መንግስቲ ኣብ ልዕሊ ኢድ ከም ዝነበሮም ዝተጠርጠሩ ዝወሰዶ ስጉምትታት ብኣባል ሃገራት ኤውሮጳዊ ሕብረት ተቓውሞ ከም ዝገጠሞ፣ እዚ ድማ ምስ ኣባል ሃገራት እቲ ሕብረት ብሓፈሻ ምስ ጀርመንን ኦስትርያን ድማ ብፍላይ ዝጸንሖ ዝምድናታት ከም ዝሻሕከረ ይፍለጥ።